ሰላም ሰላም፣ እንታይ ኢና ንሰምዕ ኣለና? ኣዊለይ፣ ኣዊለይ ናብ ኩሉ። ኣቱም ሰባት ንገሩ፣ ንገሩ። ክዛረቦ ኣይከኣልኩን፣ ኣይተዛረብኩን። ሓውኺ ንሰብ ክብል ዝሓልፍ እዩ ነይሩ። ለዋህ፣ መስሓቕ። ከምኡ እውን እዚኦም ብቻ ኣይኮኑን። ካብ መልክዓ ኣመላ፣ ካብ ኣመላ ቁም ነገር። ስዋ ጽራይ ጠዓሞ፣ ሃምበለየ ንዓኒ እንዶ። ላዛኺ፣ ምውዓለይ ምሳኺ፣ ምሕዳረይ ምሳኺ። እዚኦምን ካልኦትን ኣብዚ መደብ እዚ ብደንቢ ክንርኢ ኢና። ሰናይ ምክትታል። ወርሒ ወፀት ኮኾብ ተተሪሳ፣ ወርሒ ወፀት ኮኾብ ተተሪሳ። What's up, what's up፣ ናዚ ቻናል እዚ ተኸታተልቲ ቤተሰብ፣ ኩሉ ነገር ምሳኹም ጽቡቕ ሰላም ከም ዘሎ ብጣዕሚ እየ ዝኣምን። ኣነ እውን ብጣዕሚ ጽቡቕ ኣለኹ። እቲ ቻናል ትፈትይዎ ተኾንኩም ሰብስክራይብ፣ እቲ ቪድዮ ተፈቲኹሞ ድማ ላይክ ጌርኩም ጀምሩዋ ጋይስ። ንኸድ ናብ ቪድዮና። ቅሳነት ይሃቦም ነዞም ተወሊዶም ዘለዉ። ንህለሲ እምበር ንሕና ነቲ ወለዶ ብኣና እቲ ችግርሲ ብኣና ይሕለፍ። ኣብ ሰሰናይ ክወድቁን ክረኽቡን ንምነ። ስኢልካ ኢኻ ንስኻ። ንዓናይ ምሳይ ገዛ ሕደር። ደሓን ካልእ ግዜ። ተሰኪፍካ ማለት ድዩ? ንዓናይ ምሳይ ከመይ ዝበለ ድራር ከድረካ እየ? ደሓን፣ ደሓን ካልእ ግዜ። እንታይ ማለት እዩ ካልእ መዓልቲ ኢልካኸ? ኣታ ዓምና፣ ካልእ ግዜ ምሕዳራ ኢላ ንገዛ ምምጻእ ኣይተርፋን እንድዩ? ሽዑ ምሳኺ ክሓድር እየ። ስኢልካ ኢኻ ንስኻ። ግን ነብሰይ ቅርብ ትብልኒ፣ ኡይ ክብል እየ። ኡይ ከባለካ እየ። ክሊ ጸሊአኪ ዓለም ዳንደ ኣይክለክን ኣነስ ተዋዲደ፣ ኣይክለክን ኣነስ ተዋዲደ። ስኒ ጸጸይ ኩዕንቲ ኣየ ሓወይ በልኒ ከይንፍለጥ ምእንቲ። ኣነ ወዲ ሓሚረነ። ኣፍንጫ ርብዒቴ ሰንበት ቁሩብ ሓዲራ ሰኑይ ጥንቅልዒቴ፣ ሰኑይ ጥንቅልዒቴ። ፈዛዋት፣ እወ፣ ወዲ ገብሩ። ኣነ እኳ ዘይጠለም ኣምላኽ እዩ ዘለኒ። ቁልጡፍ ኣምላኽ። ኣብ ዝተሸገርኩሉ፣ ኣብ ዝኸፍአኒ፣ ኣብ መሬት ጽብብ ዝበለትኒ እዋን ድንን ኢለ ዓሚተይ ምስ ዝልምኖ፣ ቀልጢፉ እዩ ዝረድአኒ። ኣብ ሰባት ኣይውከልን እየ ኣነ፣ ኣብ ኣምላኽ ጥራይ እየ ዝውከል። ናይ ደቂ ሰባት ሓሚምካ ትኸዶም መይቶም እዮም ዝጸንሑኻ። ተሸጊርካ እኳ ክፈትሑልካ ዘይክእሉ፣ ነታ ጸገምካ ነጊርካዮም ከማን ክዕቅቡዋ ዘይክእሉ። እግዚኣብሄር ግን ዋላ ሕማቕ ግበር፣ ይቕረ ተጋጊኤ እንተልካዮ ዝፈትሕ ኣምላኽ እዩ ዘለኒ። ሰላማት ኣሕዋት፣ እዛ ጽሕፍቲ እሞ ነንብባ፣ ኣነ ኣንቢበያ እንድየ። ብሕጽር ዝበለት ግን ከባቢ 200 ዝኾኑ ፖላይስ ነዚኦም ናይ ብርጌድ ንሓመዱ፣ ኣብ ትሕቲ ቁጽጽር ንኽእትውዎም ገለ ይደልይዎም ኣሎ ገለ እያ ትብል ዘላ። ንሱ ገዲፍና ግን ሕጂ ኣናተይ ሓሳብ እየ ክዛረብ ማለት እዩ። ሽሕ ግዜ ፖለቲካ ተባኢስና፣ ኣነ ግን ሕማቕ ናቶም ክምነየሎም ኣይደልን ማለት እዩ። እዚኣ ናተይ ሓሳብ እያ። ሕጂ ብዙሓት ሰባት ከምዚ ገይሮም ዶ ከምዚ ገለ ገለ ክትብሉ ትኽእሉ ኢኹም ማለት እዩ። ሓደ ነገር ክርዳእና ዘለዎ ኣሕዋት፣ ኣይኮነን ዶ እዚኦም ኤርትራውያን ኣሕዋትና ሲ፣ ትማል ትማል ከማን ዝሓለፈ ዓመታት ሰውራ ናይ ኤርትራ ማለት እዩ፣ ጡብ ኣዴና ዝቆረጸ ኣምሓራይ ከማን ኣብ 2018 ተዓሪቕና ከመይ ነይሩ፣ ከመይ ሓሊፉ ትዝክርዎ ኢኹም ማለት እዩ። ፖለቲካ ሲ መርገጺ ይብሉን ተቐያየራ እዩ። ሕጂ ኣሕዋትና ትብሎም ደገለ ብርግጽ ስግር ከይዶም እዮም ከምዚ ኢሎም እዮም ኩሉ ተባሂሉ እዩ። ግን እዚ ግን I don't care። እዚ መስርሕ ፖለቲካ ስለ ዝኾነ ሰብ ጣዓስ ናብቲ ዝነበሮ ከዓ ምለስ ማለት እዩ። ስለዚ ኣነ ሕማቕ ክምነየሎም ድሌተይ ኣይኮነን ማለት እዩ። እዛ ሓሳብ ከመይ ትርእይዋ? ዋይ ብራዘር። ዋይ ሃመይ እሞ ወድኻ እኮ እየ ፋዘር። 25 ዓመት ኣብ ገዛ ከፍ ኢልካስ ወድኻ እየ። ኣታ ቁሩብ ኣይትሓፍር ዲኻ? ብስሩ ወለይ ትሰርሕ። ታሞ ንሰርሕ ፋዘር፣ ስራሕ እኮ ኢለ የለ። ቅድም ኣቦታትና ስራሕ ክስእኑ እንተለዉ ልምስልዎ ምስላማ፣ እ? ስርቂ ስራሕ እዩ። ተተገኒኻ ግን ወንጀል እዩ እዮም ልሎ። ስለዚ እኞ። እኞ፣ እኞ፣ ዮ። እኞ፣ እኞ። No, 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 no. ሓዝኩኻ። ዋይነ፣ ዋይነ፣ ዋይ፣ ዋይነ። ኣታታ ትገብረልኻ። ዋይ፣ ዋይ። ፋዘር ምዃንካ ዘይፈለጥኩ ፋዘር። ግን እሲ ስርቂ ስራሕ እዩ ደልኻኒ። እወ ኢለካ። ተተገኒኻ ግን ወንጀል እዩ እኮ ኢለካ ነይረ ወዲ ዕዲት። ወዲ ተባዕታይ ኩሉ ግዜ ሲንግል እንከሎ እዩ ገንዘብ ክእክብ ዝጅምር። በንጻሩ ጓል ኣንስተይቲ ኸኣ ዓርኪ ምስ ሓዘት ፋካ ሴፍ ክትገብር ትጅምር። ከመይ ኢሉ ይኸውን ዶ ትብሉ ኣለኹም? ቢካዝ እቲ ናታ ናብ ጁባኣ፣ እቲ ናይ ዓርካ ኸኣ ናብ ከብዳ፣ ናብ ደጋዊ ትርኢታ። She is smart, bro. እቲ ጫማ ኣብቲ እንዳ ሊስትሮ ዘሎና፣ እቲ ክዳን ኣብቲ እንዳ ስፌታ ዘሎ ባምጻለይ። ቴሮ፣ እዛ ዓለም እሲ ብምንታይ ትምክሕ ንሳይ? ኣብዛ ዓለም ብገንዘበይ። ብናትኪ ገንዘብ? ሶስቲ። ብናይ መን? ዋ፣ ብናይ ዓሊ ገንዘብ እምበር ብናይ መን ገንዘብ ዳ? ብጣዕሚ፣ ብጣዕሚ ክትምክሕ ብገንዘብኪ? ብጣዕሚ እምበር። እ? ብጣዕሚ። መግለጺ ይብሉን እየ ዘራረኺ። እ? ዋ። እሺ፣ ብገንዘብኪ፣ ንዓኺ ዝቐረበኪ ሰብ ኣሎ? ብዙሓት፣ ብዙሓት እምበር። ብገንዘብ ንዓኺ ግዙእልኪ ብገንዘብ ከወዳት? እዋ። እ? እዋ። እሺ፣ ብገንዘብክስ ዝፈትዎ ከወዳት ክንደይ ይኾኑ ቁጽሪ ንኣብነት? ኣነስ ክቆጽሮም እንኳ ዘይክእል። ብጣዕሚ እዮም ብዙሓት። ኦኬ፣ እሺ፣ ዝኾነ ጌም ከጫወተኪ? ጸገም የብሉን። እሺ። እሺ፣ ካብቶም ብገንዘብ ዝግዝኡልካ ኣወዳት ሓደ ደዊልኪ፣ በቃ ብገንዘብ ከም ዝግዘአልኪ ከም ዝፈተኪ ተነጊርና፣ ኣነ ሽልመት ኣለኹ ማለት እዩ። ጸገም የብሉን። እ? ሕራይ። ሄሎ። ሄሎ። ወይ። ደሓን ዶ? ሰላም ድዩ? ኣለና። ስማዕ ዶ ግዳ ሓተካ? እሺ። ንዓይ ብኸመይ ዲኻ ትፈትወኒ? ይፈትወኪ። ዋ፣ እፈትወኪ እያ። እሞ ትፈትወኒ ስለ ዝኾንካ እንድየ ዝዛረበካ ዘለኹ። ብኸመይ መንገዲ ዲኻ ትፈትወኒ? ብምንታይ ዲኻ ትፈትወኒ? ዋ፣ ብፍትወት። ስለ ዝፈትወኪ እኮ። እቲ ጫማ ኣብቲ እንዳ ሊስትሮ ዘሎና፣ እቲ ክዳን ኣብቲ እንዳ ስፌታ ዘሎ ባምጻለይ። በፍጥነት፣ ወዲያውኑ። በቃ ኣምጻለይ። እሺ። እሺ። ገንዘብስ ፓወርስ ገንዘብ እኒሄዎ ማለት እዩ። አ? ፓወር ከ ክትምከይ። እሺ፣ ቴንክ ዩ። ሄሎ። ሄሎ። ኣቤት። ኤማ ዲኻ? ውይ፣ ውይ፣ ዋይ። ታማ ጠፊእኻ ውደይ። ኣረ ጠፋእኹይ። ኣረ ጠፊእኻ ኢኻ። ማርያም እንዴ ጠፋእኹ እኒኹ። ኣሰይ፣ ጓል ዲኺ ግን? እዋ። ኣታ ጓል እያ፣ ናይስ። I love you ማለት እዩ። I love you so much. The happiness. I love you. I love you. ናይ ሓቀይ እያ። I love you ኢለኪ ኣለኹ። ማንም ከይትሰምዕ ብስሩ I love you. Yes። ኣታ ጓል ደዊላ። ውይ፣ ውይ፣ ጓል ደዊላትለይ። ብሓቂ ይሓተካ ኣለኹ። ካልኣይቲ ክደግማ ሕጂ። ትድግፍ ዲኻ ትቃወም? ይቃወም። ትቃወም? እወ። ማለት? ይቃወም ኢሳያስ ኣፈወርቂ። እዋ። ኢታ ህዝቢ፣ ሓድሽ ነገር ኣሎ ማለት እዩ፣ ድሕሪ ተኣሲሩ ምስ ወጻ። ኣበይ ነርካ? ንስኻ ክንደይ ዲኻ ጠፊእካ? ዝተወለደ ቆልዓ እኮ ታተ ይብል ኣሎ ብእግሩ። የለኻን። ዓመት ገይረ ኣለኹ፣ ያ። ያ፣ ታተ ይብል ቆልዓ ይከይድ። ኦልራይት። እሞ እንታይ፣ ኣነ እኮ ወላ ሓንቲ ሓበሬታ የብለይን። ኣነ ይቃወሞ እየ። ጽብቕቲ። እዚኣ ትብላ ዘለኻ ትርዳእካ ኣላ ምሽ ዶ? ትቃወሞ ኢኻ። ጽቡቕ ጌራ ትርዳእኒ እያ። ብታሕትን ብላዕልን። ወዲኻ ኢኻ? እቲ ቀደም ትብሎ ዝነበርካ በቃ ምስ ኣብ ፍትሒ ኣቃልሲ ኣላ? ይቃወሞ እየ፣ ግን መቃወሚያይ ምክንያት ተቃወምቲ ስኢነ ጠጠው ኢለ ተሓቢአ ኣብ ትሕቲ ከቦርታ ኣሎ። ተቃወምቲ ስኢንካ? ቀዳማይ ተቃወምቲ ስኢነ። ብቀዳማይ ኣነ ብርጌድ ንሓመዱ እየ ኢለ 3000 ሰብ ተኣኪቦም። ሕጂ ሓላፊ ኣፍልጦ ንተበልኩ፣ ሓላፊ የለ፣ የለይ፣ መራሒ ጋንታ የለይ። መን እዩ? ባዕልካ። እሞ ከመይ ገይረ ክቃለስ? ባዕልካ። ኢትዮጵያ ናብ መን ክወስደኒ? ባዕልካ። ዋ። Get out of my face. This much ዕድል ሂበካ። ኣነ I know እድሪስ። Get out of my face. You know what I mean? ኣነ ብዙሕ ነገር ተማሂረ እየ ወፂአ ካብ እስር ቤት። ከይገርመካ፣ ካብቲ ናይ ቀደም ሽጣራታት ዝዓበየ ብዙሓት መፅሓፍቲ ኣንቢበ እየ ወፂአ። ኣብዚ ወለዶ እዚ፣ ኣብዚ መንእሰይ እዚ ዝላገጽ ሰብ፣ there is no joke, there is no compromise። እዚኣ ክትፈልጡ ኣለኩም። ኣብ መትከለይ ማለት እየ ኣነ። There is no way። ሸላ ካብዛ ንእሽነሽ ዝምርቐካ እኮ ዘነ ልዋልድ ይኾናልካ ኣለዋ በቃ። ይገርመኩም እኮ እዩ። ናይ ነሽነሽ ምርቓ እኮ ሰሪሑ ባኻ። ኣነስ ፓስተር ከይከውን ጥራሕ እዚ ነሽነሽ እሲ። ጋዜጠኛ ከዓ መበልዮ። ኣይዝል፣ ጋዜጠኛ መኻበል እየ፣ ትዘንትል እየ። ነሽነሽ ጋዜጠኛ ዶችላን ሃገረ ዶችላን፣ እስከ ነሽነሽ ጋዜጠኛ ሃገረ ጀርመን። ሃገረ ጀርመን። ነሽነሽ ጋዜጠኛ ሃገረ ጀርመን ከዓ እሞ በሊ። ጋዜጠኛ ናትና ኣብ ቲክቶክ ኣብ ዝኾነ ከኸብረልና ኢና ንደሊ። እዎ። ከብረልካ፣ ዋ፣ ንሱ ተዘይከቢሩልካ ደኣ እሞ ምስጋና ኣድጊ ርግሒት ዶ ክትገብር ኮንካ? ሸላ እኮ ዳርጋ ብስሩ እኮ ኣይመፂን ኣብዛ ሜዳ። ካርማ ሓግዝና እባ። ንዓባ ኣብ ትሕቲ ኣምላኽ እኮ ነሽነሽ ከተመስግን ዝግባኣካ ሸላ ዓይኒ። እያ፣ እያ፣ እያ። ሚድያ ክንደይ ወዳት ደይ ነዋልድ ምዃን ዝኣብያኦም ደለዋ፣ ሸላ ዓይኒ። ዋ፣ እወ፣ ሓቂ ከለኸ ነሽነሽ ክምርቐካ ኣለዎ፣ ሓቂ ምርቓኻ ክሰርሕ ኣለዎ። እዚኣስ ሓቃ ሸላ ዓይኒ፣ ክንደይ ኣዋልድ በቃ ይሕዝዋን ይሕዝኦም፣ ይፈትሖኦም። ክንደይ ፍትሕ ይበዝሕ ኣሎ። ናይ ነሺ ሓውና ደኣ እኮ ትበፂሓ ሸላ ሓወይ፣ ትበፂሓ። ትበፅሕ፣ ትበፅሕ። ትበፂሓ። ሕጂ ኸ ካርማ ክትምረቕ እንተደሊኺ ደሓን ናብ ነሽነሽ ክነመሓላልፈኪ ንኽእል ኢና። እወ፣ ዋ። ዋ፣ እወ፣ ኣነ መርቐን በቃ እዚኦም ነገራት እዚኦም ክኾኑለይ ይደሊ እየ ገለ ኢለ ናተይ ሆቢ ክነግሮ እየ በቃ። በቃ ከማን እንተልክ ደሓን ኣሕዋት ሓግዝዋ ኢኹም። ነሽነሽ ሓውና ኸ ደሓን እምበረ መጠን ጥዑም ሰብ እዩ። ናይ ኣቦታትና ምስላታት ኢልካ እዞም ናይ ሕጂ ናይ ሕማመይ ወለዶ መሲሎሞ ነይሮም እንተዝኾኑ ኢሉ እዩ ኣምፂዋ። ወይ እስከ ግበር ሕራይ። እንታይ ኢልካ ሕጂ እዚ ውሕጅ ከይመፀ መን ኣብ ቅድሚ ውሕጅ ፅናሕ ኢልካ ኢልዋ፣ ቀይርዋ ነታ ምስላ። ኣብዚ ኸ መርዓዊ ከይሓዛ ሆቴል ይካርያ ኢሉ። እዚኣ እዛ ሳልሰይቲ ከብዲ ኣቑሲላትኒ እያ ንዓይ። ከብድኻ ሓምሊ ምልኣዮ፣ ዝባንካ ብዙሕ ኣይትገደሰሉ ኢልዎ። ሰከም ደሃኒ ተኸደን ዶ ይብሎ። ኣታ ነኳ ጉድ እኳ እዩ ዘሎ። እንካ ዘይፈልጥሲ ሃባ ምስ በለኒ እምቢ ኢለዮ ኢልካ። እዚኣ ስምዐ፣ ኣብ ኲናት ዘይወዓለ ብህይወቱ ተርፍ ኢልካ። ኣነ እውን ብጣዕሚ መን እዩ ዝበካ ዘሎ? ተኽንተ ይበሉ ሕዳት ኣዝዮም ሓቆም ከም ኣቦታትና ዘዝህልዉ ህጂ ዳ። እንታይ ኢልካ ኣምፅኣ? ሰብ ናብ ሰቡ ዝርኢ ናበይ ከም ዝኸይድ እንድዒ ኢልካ። ዋለ ድሕሪ ዝብል ንኸይድ ኣለና ኢና ሓቁ። ዝበሉኻ ግበረሎም ወይ ቀዲምካ በሎም ኢልካ። ሓንቲ ለባም፣ ፈቃር፣ ጥዕይቲ ኣፍቃሪት ኣብ ህይወትና እንከላ፣ ዝበዝሕ ግዜ ደቂ ተባዕትዮ እቲ ዝግባእ ክብሪ፣ እቲ ዝግባእ ፍቕሪ ኣይንህባን ኢና። ኣይንርዳእን ኢና። You know፣ ካባና ምስ ተፈለየት ኢና ክሳብ ክንዲ ምንታይ ዋጋ ከም ዝኸፈለት ነቲ ፍቕሪ ክተስርሕ ዝርዳእና። So please፣ እታ ምሳኹም ዘላ እስከ ኣስተውዕላ፣ እስከ ረእይዋ፣ ክሳብ ክንዲ ምንታይ ዋጋ ትኸፍል ኣላ ነቲ ፍቕሪ፣ ነቲ ዘሎ ሪሌሽንሽፕ ንክተስርሕ። እስከ ረእይዋ፣ ድሕሪኡ ኣንደርስታንድ ግበርዋ። ምስ ኣስተውዓልኩምላ ኢኹም ኣንደርስታንድ ክትገብርዋ። ምስ ተረዳእኻዮ ኢኻ ከዓ ንሰብ ከዓ ዝግብኦ ነገር ክትህቦ ትኽእል። ኩሉ ሰብ ከዓ ዝርድኦ ሰብ እዩ ዝደሊ። ኣንደርስታንድ ምስ ገበርካዮ፣ ምስ ተረዳእካዮ፣ ድሕሪኡ ዝግባእ ፍቕሪ፣ ዝግባእ ሓልዮት፣ ዝግባእ ክብሪ ንክትህባ ቀሊል ይኸውን ማለት እዩ። ከምዚ ዓይነት ኤክስፒሪየንስ ኣለኩም ዶ? ካባኹም ምስ ተፈለየት ወይ ካባኺ ምስ ተፈለየ፣ ዋው፣ ጥዑይ ሰብ ባይ ነይሩ፣ ዝግብኦ ነገር ባይ ሃብክዎን፣ ዝግባእ ነገር ባይ ሃብክዎን ኢልኩም ተጣዒስኩም ትፈልጡ ዶ? እስከ ኣብ ኮመንት ሴክሽን ጸሓፉለይ። ናብ ካልኦት ሰባት ከዓ ሸር ግበርዋ፣ ነቶም ሓሳባት መታን ከቐምጡ። I love you all. Peace and love. ኣነ ንጓል ኣንስተይቲ ጽሒፈ ይውድኣኒ ብዓለም። ጽሒፍካ ዘይትውዳእ ጓል ኣንስተይቲ እያ። ምስ ጓል ኣንስተይቲ ብዙሕ ነገር ክትገብር ትኽእል ኢኻ። ብሕውነት ክኸውን ይኽእል እዩ፣ ብምሕዝነት ክኸውን ይኽእል እዩ፣ ብዝተፈላለየ ነገር ጓል ኣንስተይቲ ክትላለ ትኽእል ኢኻ። ስለዚ ጓል ኣንስተይቲ ከተኽብራ እዩ ዘለካ፣ ክትሕስራ የብልካን። ጓል ኣንስተይቲ ማለት እኮ ግርማ ገዛ፣ ግርማ ዓዲ፣ ግርማ መትከል፣ ግርማ ቃልሲ፣ እንታይ ከ ዘይኮነት ጓል ኣንስተይቲ ሲ በቃ ፍልይቲ እያ ንዓይ። ተረዲኹም ኣለኹም? ኣብ ዓለም እታ ዝበለጸት መን እያ እንተ ደኣ ተባሂለ ኣደያ። ጓል ኣንስተይቲ ልዕሊ ማንም እያ፣ ልዕሊ ማንም እያ። በቃ ሰብ ንዓኣ ክዳረጋ ዘይክእል ኣብ ዓለም ተልያ ጓል ኣንስተይቲ እያ። ከመይ ውዒልኪ? ሕማቕ። ጽቡቕ ኣይወዓልኩን። ጠፊእካ ውዒልካ፣ ዋይ? ያ፣ ምሽ ነጊረኪ ሳክት፣ ጫማ እናኸደስ ክብለኪ ኮይናት። እወ፣ ተረዲእኒ፣ ግን ንስኻ እሞ ምሽ ኣብዚ እንዳወዓልኩ ስኒ ሓንሳብ መጺኻ ዋይ ሰላም ኢልካ እንዲ ትኸይድ። እሞ ብኸምኡ ከይመጽእ ናተይ ሰላም ክብለኪ። ዋይ፣ እሞ ድሕሪ ክንደይ ምስ ኮነ ማራ ትጽቢት ምስ ከፍኣኒ ኮይኑ። ከምዚ እንታይ እስከ ሓደ ሓደ ግዜ ኸዓ ናፍቖት ዘለዎ ፍቕርስ መሊሱ እዩ ዝዕንብብ። ኣብ ስራሕ ግን በዚሑ ፊሊ ሙሉእ መዓልቲ። Oh my gosh፣ ፊሊ ፊሊ ክብል ውዒለ፣ ሕዚ እቶም ኣብ ቅድሚ ኣምላኽ ዝኹሉ ሰብ። ቀይሕ ክዳን ግን ኣበይ ኣሎ? ኣውፅኤዮ፣ ሓሪቐ ኣውፅኤዮ። ኣውፅዮ? እወ፣ ሓሪቐ። እምበር ቀይሕ ክዳን ነይርኪ? ሬድ ኪራን ከነግል ሽዑ ንስኻ ሙሉእ መዓልቲ ተፅበየካ ውዒለ ኣይምፃኻን፣ ሓሪቐ፣ ሕጂ ልወስዶ የብለይን። ተወዲኡ ድዩ እሞ? እወ፣ ሕጂ እኮ 15። ወዲ ሃምቢር እንኮላይ ንዓኻ ይገጥመልካ፣ ንዓሞ ሃሚት ውፃእ። ብትግርኛ እባ ግበሮ በል የዲ። እወ፣ ብትግርኛ እንዲ። ግበር ግበር በል በልኩ፣ ግበር እስከ። ብትግርኛ ድዩ ፈሊጥካ ዲኻ? ኣንታ ሰስ ወይ ብምንታይ ዳ ገጥም? ዋላ ብእንግሊዝ እኮ እዮም ዝስምስምዎ። ብምንታይ ኢኻ ትደሊ ወዲ ሓምቢር ዓርኪ? ብትግርኛ ክሕሸና ኩላህና ክንሰምዖ። ኩላህና ክንሰምዓካ ዝባን ኣቦኻ ትግርኛ ክትገብራ። በቃ ንሓሩድ ገጠም ኩላ ግጥሚ ደሞ ከም በልካ። ሕራይ። ሓሩድ ምስልኺ ክደሊ ሰማይ ኣቋሚተ፣ ብልበይ ክረኽበኪ ስዒንቲ ዓሚተ። ኣብ ማእከል እቶም ከዋኽብቲ ደሚቕኪ ንስኺ፣ ክንየው እታ ወርሕስ ወፂእ ጽባቐኺ። ሓሩየ፣ ብህድኣት ከተሳጉሚ ኣብ ማእከል ደበና፣ ብጽባቐኺ ሓፊራስ ወርሒ እኳ ደኒና። ከውታ ኮይኑ ጨደውረው ምስ በለ፣ ስጋይ ገዲፈስ ብሓሳበይ ናባኺ ነቒለ። ዋታ ኣይትነቅልኒ ኢኻ፣ ዋ፣ ተበተኽ። ወዲ ሓምቢር፣ ኣነ ክሳብ ትኣርግ ክጎየከ። ግበር ዳ። ምንስፋፍ ጀሚረ ክበርር ንላዕሊ፣ ነዛዕታኺ እንዳጠልቀየኒ ናይ ሰውነት ክጠሊ፣ ህንጢነት ነይርኒ ናባኺ ንምብጻሕ፣ ሕቑፍኺ ከይኣተኹም እንዶ ፈሪሐ ምድሪ ከይወግሕ። ኣብ ሕቑፍኺ ዓሊበ፣ ሽታኺ ተመጊበ፣ ብድማቕ ከዋኽብቲ ማእከል ተኸቢበ፣ ንስኺ ክንዲ ወርሒ ተኪእኪ ቦታኣ፣ ወርሒ እውን ሓፊራስ ሓቢኣ ጽባቐኣ። ሽዑ እንዲ ደኣ ጉድ ተፈጢሩ፣ ጩራ ብርሃን ተቐልቂሉ ንጽባቐኺ ስዒሩ፣ ከውታ ሓሊፉ ዋግዋጎ ምስ ኮነ፣ ስጋይ ረኺበስ ሕልመይ ስኢነ። ወዲ ሓምቢር እዩ ኣበራቢሩኒ ድኸውን እያ። ፍጉር። ውረድ በል ብርኾ። Thank you very much ብርኾ። እዚኦም ከ እቶም ትብትኑ። እዚኦም ከ መምስ ክልተ ደቀ ትብትኑ ዘለዉ እኳ እዚኦም እዮም። ኖ፣ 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 ፍቕርና እኮ ነዊሕ ድገበረ እዩ። ንዓኻ እኮ ገጥመልካ እዩ ወዲ ሓምቢር ሕጂ። ሰሚዕካዮ ዶ ማእከል ኣብ መንጎ ዝእትዎ ነበረ? ሓሪተይ እቱ። ብጽባቐኺ ሓፊራ ደኒና ወርሒ ምሰለ ኸዓ ጽንሕ ኢሉ ኸዓ ሓሩ። ንሕሩ ፍኹሰት እኳ እዩ እዚ። ፍኹሰት እወ። ፍኹሰት ኣብ ቀጠፍ ጸሪና ሰብኡት ጠላዓት ሕስሙ። መርገም ጽሩይ እኳ እዩ እዚ። ኣይ ናይ መርገም ክትብሎ ደኣ እንተወይተ ክትመጸኒ ንዓይ። መሃንዝል ደኣ መን ከምዚ ገይረ ኣነ ከቃናጥብ ግጥሚ እስከ ግበሩለይ ንዓይ ሓደራኹም ክገብር። ኣይግበረለይ፣ ጸሒፍካ ስደደለይ ካልእ። ሊዮን ነዛ ኩነታት እዚኣ ብኸመይ ተረዲእዋ ዘሎ ሊዮን ሓውና? በቃ ንሱ እዛ ጉዳይ እዚኣስ በውራጃውነት እያ፣ ዳሕራይ ናብ ካሊእ እያ ክትከይድ። ኖ፣ ኖ፣ ኣይኮነትን። እንታይ ደኣ ኣነ ንዓይ ትርዳእኒ፣ እዚ ኮነ ኢልካ ነዚ ሕብረተሰብ እዚ ከመይ ጌርካ ተድንኖ? በብሓደ እኳ እዩ ዝኸይድ። ብሰንዓፈ ጀሚሩ፣ ብሰገነይቲ ቀጺሉ፣ ድሕሪ እዚ ኩሉ ኸዓ ናበይ መጺሉ ሕጂ? ናበይ መጺሉ? ንመን ኢኻ ትብሎም? ነዞም የሕዋት ሰንዓፈ እንታይ ኢልዎም? ደቀ መሓሩ ዶ መሓሩ ካብ መማሓሩ ዶ ገለ ኢልዎም፣ ገለ ኢልዎም። ሕዙ። ንሰራየ ነቲ ናቶም ኤሊት በቃ ከይዱ፣ በቃ እዚ ደመራሒ ስደት ኢልዎ ንወልደኣብ ወልደማርያም። ራእይዎ እዚ ወዲ ዝኸዶ ዘሎ ቀይሕ መስመር ከመይ ስግርግር ብሎ ኣሎ። በቃ ከመይ ንሒቕዎ ኣሎ። ነዚ ኤርትራዊ ዝበሃል ሲ ከመይ ንሒቕዎ ከም ዘሎ ከርእየኩም ደልየ። በቃ ባራይ ንሒቕዎ ማለት እዩ። ሕጂ እዛ ኣብዚ ኣነ ኤርትራዊ እየ ገለ ኢላ ትዘልል ክርዳእ ኣለዎ ማለት እዩ። ኣነ ርእሲ ኣለኒ ካብ ንዘይጠቕሙ ሰባት ሳክት ፒቲሽን ይኹኑ ብሕጊ ትሓትት፣ ነዚ ብሕጊ ትሕተት። እዚ ኩሉ ኮሚኒቲ ኤርትራ እንታይ ይገብር ኣሎ? እንታይ ይሰርሕ ኣሎ? እንታይ ይስርሑ? ንምንታይ ተኣኪቡ? እንታይ ክገብር እዩ ተኣኪቡ? ክስዕስዕ? ክድንስ? እንታይ ክገብር እዩ ተኣኪቡ? መልሱለይ። ስለዚ ሕብረተሰብ እንዳተደፍረ፣ ሓደ ወዲ ሰበይቲ መጺኡ ዓዲ ሙሉእ እንዳዕነወ ከሎ፣ ይጋገ ከም ዘሎ ቦትኡ ክትሕብሮ ዘይትኽእል ተኾንካ፣ ምእካብካ ትርጉም የብልካን። ሃገራዊ ምዃንካ ትርጉም የለን። ንዓይ ከምኡ እዩ ዝርዳእኒ ብዘሎ። ኣነ ነዚ ተጸሪፉ ዘሎ ሕብረተሰብ ሎማዓንቲ ሀይ ኢልና ንከላኸል። ነፍሲ ወከፍ ሕብረተሰብ ተንከፈ ኸዓ እንዳተንጠልጠለ፣ እንዳተዓገስ እንተኣትዩ፣ ናብ ሕጊ እንተተጸጊዑ፣ ሽዑ እንታይ ክኸውን መሲልካ? ኩሉ ሰብ ስነ ስርዓት ክገብር። ኩሉ ሰብ። ንፈልጣ ኢና፣ ነዛ ብዘላ እኮ እያ። ኩላ ርኢኻ፣ ወላ ከምዚኣ ገይራ በፍንጫ ጽልኢ ከለዋ ምሳኻ። ገለመለ መጺኹም ምሽ ናብቲ ናይ እንዳ ሓበሻ ገለመለ ጌጌክ እኮ ነጌሽ ጨጉሪ ቆሪጽክዮ ገለመለ ከም ትግጥምዮ፣ ሽጋራ ጀሚርክ ነርክ ከዓ ሽዕ ገለ ቁሩብ ግድብ ኢልክ ነርክ ገለመለ ምሽ ኣይፈለጥካያ ኣለኻ ገለገለ ኢልኒ ወዲ ሓወይ። ተረዲእኺ ዲ? ሰባት ኮፍ ኢሎም ከይጸርፉኒ በጃኻ ግደፈኒ። ናይ ንሞ እንታይ መሓቅ ጌጌክ ገለመለ። ኣጋጣሚ ሽዕስ ኣብቲ ደገ ገለ ጸኒሕና ገለሲ፣ ባ፣ እዚኣ ኣይትፈለጥካያን ገለገለ ኢሉኒ። ውይ ገለ ደስ። ባ፣ ኣታ ነግሽ እንዳ ገለ ኢሎም፣ ባ፣ ሽዑ ከኣ ገለገለ ቢልኪ ነርኪ፣ በቃ፣ ገለ ዓይነት ከኣ ነርሺ ሽዑ ጨጉርኪ። ኩሉ እኮ ዘጸብቐልኪ ነግሽ። ቁኖ የጸብቐልኪ፣ ሻማግ የጸብቐልኪ። ባንከር ከማን የጸብቐለይ ነይሩ። ካብ ከምዚ ባንከር እዩ ዘጸብቐለይ። ካብ ጨጉሪ ዋ። ከምዚ ባንከር እዩ ዘጸብቐለይ። ናይ ብሓቂ ተሳኢልኪ ተኾንኪ ሰርእዮም ከማን፣ እታ ናይ ቀደም ስእልኺ። ገለ ዓይነት እኳ ክነርኪ ሽዑ። ትኽክል፣ ኩሉ የጸብቐልኪ። ያው። ገሪምኒ እኮ ሽዑ ግዜ። ዋ፣ ገለ፣ ኣታ ከምዚ ጌርካ ንሰብኣይካ ቅርብርብ ክትብላ ከለኺ ንሰቲ ስኽስ ሓበሻ ዲኹም በርከ? ኣነስ እምበርከ ምስ ሓበሻ ድየ እዛረብ ዘለኹ እኮ ኢለ። ትፈልጢ ዲኺ ነግሸ? ናይ ብሓቂ እኮ እዩ። ሓደ ሓደ ግዜስ ብትኽክል ክትጽብቓ ከለኽን እኮ መሊሱ እኮ ዓይነት፣ በቃ ወርሒ እኮ ኣብ ታሕቲ ኮይኑስ ክንደይ ሰብ ይከታተል ኣሎ። ትርእዮ ዘለኹ መስትያት ተዊሪ። ኣብ ታሕቲ ኮይኑ ኢለ መስትያት ትርኢ ኣለኹ። ብዘይ ሃመ እኮ ኢሉ ትይበት። ኣብዚ ቲክቶክ ዘለኽን ኣዋልድሲ ዋላ ከፊትክን ሂብክን እስ ዘይሩ ክርእየክን ዘይክእል እቲ እንኮ በጥራም ወዲ ብዚ ቲክቶክ ተሪቱ ጥራሕ እዩ። በቃ። ከምዚ ትፍትና፣ ፈለው ትብሎ፣ ኣንፈለው ትብሎ፣ ፈለው ትብሎ፣ ውይ፣ ኣንፈለው እዚኣ ትብሎ። ግድን ብዛዕባ ዓለም ብዙሕ ዝኾነ እዚኣ ነገር ከዓ ግድን ከርእየኪ። ምንም። እዚኣ ግድን። ካልእ ወዲ ሰለስተ ኣርባዕተ ኣካውንት ኣሎ፣ ብሰለስተ ኣርባዕተ ኣካውንት እዩ ዝጃናጀን ምሽ? ተሪቱ ግን የለን፣ የለን፣ የለን። ባዕልኺ ምረፅለይ። ሚት ዶ ክብላ ብሎክ? ንገርኒ ጥራይ ስኺ። ንገርኒ። ከላ። ምረፂ። ኔው፣ ኔው በላ፣ ኔው በላ። ክትፍምስ፣ ኣነ ብሎክ። ክልዕላ። ኦኬ፣ ክትፍምስ፣ ኦኬ፣ ብሎክ፣ ብሎክ ክብላ እየ። ብሎክ፣ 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 ብሎክ። ክትፍምስ እየ እንደልያ፣ ናይ ነልዕላ፣ ናይ ነልዕላ። እዚኣ ብሎክ ክንብላ ኢና። ማይቲ እንታይ ደይ መረቕክለይ እዚኣ ዝያዳይ? መፂኣትኒ ዝያዳይ። ኣነ ዘሎ ዘይረኣኽዎ ጸኒሐ። ኣይረኣኽየን ዲኺ ዝያዳይ? ዘይረኣኽዎ ኣይረኣኽየን ዲኺ? ኣብ 37 ስምዒት ኮይነ። ጸኒሐ። 37። Who is he? ፈለው ትንብሎ። ውይ፣ ኣይቅበለንን እዩ። እሞ ከኣስ በዓል መግደላዊት ክልተ ፈሎወር፣ ሰለስተ ፈሎወር ገለ ኣብ ህይወተን ላይቭ ኣትየንስ ሓደ ሰብ ዝከታተለን ሰባትስ ከመይ ገይረ እየ ክግደሰለን ገለ? ውይ። ኣንቲ ወሓዚ ናይ ወርሒ ኢልኪ ሳብስክራይብ ትገብሪ፣ ዘይትገድፍዮ፣ እንታይ ገደሰኪ? እንታይ ደሰኪ ማለት ናይ ወሓዚ ዳ? ላይቭ ኣትየን እኮ ሓደ ሰብ ገለ እኮ እዩ ዝከታተለን። ናይ ወረኤን ከኣ እቲ ዘሕዝነካ እንታይ እስከ፣ ወይ ከማና ሂማን ሄር ኣይቅይራ። እዘን ናይ ኮሜንት ኣነ ማራ እየን ዘስሕቃኒ። ወይ ከማና ሰሪሐን መኪና ይገዝኣ፣ ወይ ከማና ሰሪሐን ጽፍሪ ቀለም ኣይቅይራሲ፣ ኣብ ኮሜንት ንጊፍተራት ማሳጅ ክገብራ ይሓድራ፣ ካብኡ ንሕና ንበልዕ መሳኪን። ኣነ ማራ እየን ዘደንግጻኒ፣ እዘን ከም በዓል መግደላዊት ድያ ገለ መለ ትበሃል፣ ማራ እየን ዘደንግጻኒ። የበልያ፣ የበልያ፣ የበልያ። ካልኣይ ደይብላ? ካልኣይ ደይብላ? ሰሪሕካስ ህይወትካ ክትቅይር ኣለካ እምበር፣ ንጊፍተራት ማሳጅ ክትገብር ሓዲርካስ ኣብ ምስ ዘይብልካ፣ ስማ፣ ይሕዝን እዩ። ኣይገርመክን? የበልያ። ኣንቲ ስእላ ዶ ክገብረልኪ ኣብዚ? ኣይ፣ ረኔ በላ ጃሃ። ክገርመኪ ኣብ ቅድሚ ኣምላኽ ክብለኪ ኣለኹ። ኣብቲ ብርካ ከምዚ ክስታይ ኩን ኢላ እንድያ፣ ከምዚ ብሰብኣይካን ብሃገርካን ዝመጸካ ሰይጣን ትቕየር እዩ ዝብል ዋላ ኣምላኽ ማለት እዩ። ብሰብኣየይ ከይትመጻኒ፣ ኦኬ? ካልእ ከም ኬፍክም። ያላ ታፕ ታፕ፣ ጋይስ። ኪዲ፣ ቁሱንሲ፣ ቅሳነት። ነገር ክተምጽኢ ኢኺ ኣብ ቅድሚ ኣምላኽ። ከምዚ ንመጀመርያ ግዜ እቲ ብዕላል ዝፈልጥ ሓወይሲ ገጽ ንገጽ ተራኢና ማለት እዩ። So፣ ወላ ሓንቲ ተዛረብኩ። ክዛረቦ ኣይከኣልኩን፣ ኣይተዛረብኩን። ደኒኑ ጥራይ በቃ፣ ኣጆኺ ጥራይ ኢሉኒ። ኣጆኺ ናበይ ምዃኑ እቲ ተጋዳላይ ኣይፈልጥን እዩ። ብኸመይ ከምኡ ኢሉኒ ከማን ክሳብ ሕጂ እዩ ዝገርመኒ። ኣብ ባጽዕ ክንራኸብ ኢና። ሕራይ። ሕራይ፣ ኣጆኺ ኢሉኒ። ሕቖኡ ጠውዩስ ምሻሎ ከምዚ ቻው ክብለካ ገለ። ኣነ ጓል 3 ዓመት እዩ ገዲፍኒ ንዓይ። እወ። ሓንጎሉ እታ ጓል 3 ዓመት ቆልዓ ዝገደፋ እያ። ሰውራ ኮይኑ እምበር፣ ገድሊ ኮይኑ እምበር፣ እታ ጓል 3 ዓመት ዝገደፍኩዋስ ክትጋደል መጽያ ኢሉሲ፣ ደሓር በዓል ባራኪዮ ከዕልሉኒ ከለዉ ማለት እዩ። ሕጂ ዋላ ሓንቲ በቃ ኣይበለኒ፣ ሕቖኡ ጠውዩ ከይዱ ማለት እዩ። ንብዓት ቁጽርጽር ኢልዎ፣ ከርእየኒ ግን ኣይደልን እዩ። ኣጆኺ ጥራይ ክብለኒ ትኽእል እያ። ተወዲኣ። ብድሕሪኡ ኣይረኣኹዎን ሓወይ ማለት እዩ። ንመጀመርያን ናይ መወዳእታ ማለት እዩ። እቲ ካልእ ሲ ብታሪኽ ኣይፈልጦ። ሓውኺ ጅግና ነይሩ፣ ሓውኺ ንፉዕ ኣርቲስት እዩ ነይሩ፣ ሓውኺ ንሰብ ክብል ዝሓልፍ እዩ ነይሩ፣ ለዋህ፣ መስሓቕ፣ ገለ። በቃ ብታሪኽ ትፈልጦ ነገር። ሻዕ እታ ኲናት ምስ ከደ ኣብኣ እዩ ዝስዋእ ዘሎ ማለት ድዩ? ሽዑ። ሻዕ ይስዋእ ኣሎ ማለት፣ 90 ማለት እዩ። 90 ዓመተ ምህረት። እታ ደርፊ ደኣ ሽዑ ትሰምዕያ ነይርኪ ዲኺ ቅድሚኡ ሄለን፣ ዋላ ዳሕራይ ኢኺ ድሕሪ መስዋእቲ ኢኺ ሰሚዕክያ ክትደርፍያ? ኣይፈልጦን እየ ነይረ ሽዑ፣ ኣይፈልጣን እየ ነይረ። ድሓር ደርፍታት ሓውኺ ደራፋይ እዩ፣ ሓውኺ ከምዚ እዩ ነይሩ፣ ገለ መለ ምሽ ኣሎ። ሽዑ ከስምዑኒ ገለ ጀሚሮም ማለት እዩ። ድሓር እታ ደርፊ ፈሊጠያ። ብድሕሪኡ ኸዓ ክደርፋ ወሲነ ማለት እዩ። መዘከርታ ናይ ሓወይ ትኾነኒ፣ ናይቲ ዘይረኣኽዎ ሓወይ ማለት እዩ። ብዕላል ታሪኽ ጥራይ ዝፈልጦ ሓወይ። ናይ ሓንቲ ደቂቕ ዝፈልጦ ሓወይ። ንደለኹ ክህሉ ኣብቲ ዘለኽዮ ቦታ ከሕንክኸኪ ሓቒፈኪ ኣባብ ደክምታ ንደለኹ ሕጂ ክንደይ ንደለኹ። ሎማዓንቲ ቪድዮታትና እዚአን ይመስላ ነይረን። እቲ ቪድዮ ተፈቲኹሞ ላይክ ምግባር ኣይትረስዑ። እስካብ ቀጻሊ ቪድዮ ክንራኸብ ድማ ፒስ ኣውት።